ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ እስራኤልን ሓማስን ዘሎ ኲናት ብዝተሓዝ ዘሎ ሓድሽ ምዕባለታት፣ ሰራዊት እስራኤል ንሓደ ካብ ላዕለዎት መራሕቲ ሓማስ ዝኾነ ኦሳማ ማዚኒ ምቕታሉ ምግላጹ፣ ኢራን ንእስራኤል ምጥንቃቓን ባይደን ናብ እስራኤል ክበጽሕ ምዃኑ ምሕባሩን፣ ኣብ ኤርትራ ኣብ ስልጠና ዝጸንሑ ወተሃደራት ሶማል ናብ ሃገሮም ምምላሶምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መንጎ ሓማስን እስራኤልን ዝካየድ ዘሎ ኲናት ናብ ካልኣይ ሰሙኑ ተጸጊዑሉ ኣብ ዘሎ እዋን፣ ኢራን ናብ እስራኤል ዘቕንዐ ኣብ ዘመሓላለፈቶ መልእኽቲ፣ ኢዳ ኣጣሚራ ስቕ ኢላ ከም ዘይትርኢ ንእስራኤል ኣጠንቂቓ። ሚኒስተር ወጻኢ ጉዳያት ኢራን፣ እስራኤል ኣብ ወሽመጥ ቃዛ ብዘይ ዝኾነ ሳዕቤን ምንቅስቓስ ክትገብር ኣይነፍቅደላን ኢና ብምባል፣ ኣብ ዝቕጽሉ ሰዓታት ቅድመ መከላኸሊ ስጉምቲ ክወስዱ ምዃኖም እዩ ኣጠንቂቑ። እስራኤል ከም ግብረ መልሲ ናይቲ ብ7 ጥቅምቲ ብሓማስ ዝተፈጸመላ መጥቃዕቲ፣ ኣብ ቃዛ ደብዳብ ነፈርቲ ክትገብር ድሕሪ ምጅማራ፣ በቲ ምስ ሊባኖስ ዘዳውባ ኢራን ዝድግፎ ሕዝቡላህ ዝበሃል ዕጡቕ ጉጅለ ዝርከቦ ዶባት ምልውዋጥ ተኹሲ ክካየድን ወጥሪ ናብ ዝለዓለ ደረጃ ክበጽሕን ተራእዩ ነይሩ እዩ። ኣብዚ እዋን ከኣ እስራኤል ኣብ ልዕሊ ቃዛ ምሉእ ናይ ኣጋር ወተሃደራዊ መጥቃዕቲ ኣብ እትጅምረሉ እዋን፣ ኢራን ትድግፎ ሕዝቡላህ ብደቡብ ልብናን መጥቃዕቲ ከይጅምር ስግኣታት እዩ ዘሎ። ኣሜሪካ ብወገና፣ ኢራንን ሕዝቡላህን ናብቲ ኲናት ከይጽንበሩ ሓያል መጠንቀቕታ ዝሰደደት ኮይና፣ እስራኤል ድማ ሕዝቡላህ ናብቲ ኲናት እንድሕር ተጸንቢሩ ከቢድ ግብረ መልሲ ክወሃቦ ምዃኑ እያ ኣጠንቂቓ። ዝሓለፈ ሰሙን ዕጡቓት ሕዝቡላህን ሰራዊት እስራኤልን ምልውዋጥ ተኹሲ ዝገበሩ ኮይኖም፣ ክሳብ ብወገን እስራኤል ወተሃደራት ዝሞቱሉን ብወገን ሕዝቡላህ እውን ገለ ዕጡቓት ዝሞቱሉን ኣጋጣሚ ተፈጢሩ ነይሩ እዩ። ኣሜሪካን ሃገራት ምዕራብን ድማ እስራኤል ኣብ ልዕሊ ቃዛ ብኣጋር ሰራዊት መጥቃዕቲ ኣብ እትጅምረሉ እዋን፣ ኢራን ብዶባት ልብናንን ሶርያን ብመንገዲ እትድግፎም ዕጡቓት ኣቢላ ምስ እስራኤል ካልእ ግንባር ኲናት ከይትኸፍት ልዑል ስግኣት ከም ዘለዎም ይግለጽ ኣሎ። በዚ ምኽንያት ከኣ ኣሜሪካን ብሪጣንያን እቲ ውግእ ናብ ካልእ ከባቢታት ከየስፋሕፍሕ ካብ ዝብል ስግኣት ናብቲ ከባቢ መራኽብ ውግእን ነፈርትን ክሰዳ ተራእየን ኣለዋ። ሰራዊት እስራኤል ከኣ ኣውጺኡ ኣብ ዘሎ መግለጺ፣ ካብ ልብናን ብሕዝቡላህ ድሕሪ ዝተተኮሰ ሚሳይላት ኣብ እስራኤል ሓደ ሲቪላውን ሓደ ወተሃደር ህይወቶም ስኢኖም ክብል እንከሎ፣ ከም ግብረ መልሲ ድማ ገለ ቦታታት ናይ ሕዝቡላህ መጥቃዕቲ ከም ዝፈጸመ እውን ኣፍሊጡ። ኣብዚ እዋን ኣብ ናይ ውግእ ካቢነ ሚኒስተራት እስራኤል ተጸንቢሩ ዘሎ ቤኒ ጋንተዝ ብዛዕባ ሕዝቡላህ ኣብ ዝተሓተተሉ እዋን፣ ናብ ውግእ ከይኣትዉ ተስፋ ከም ዘለዎ፣ ግን ኩሉ ምድላዋት ይገብሩ ምህላዎም እዩ ተዛሪቡ። እዚ ከምዚ ኢሉ እንከሎ ድማ፣ ኣብ ቃዛ ሰራዊት እስራኤል ብነፈርቲ ትማሊ ምሸት ደብዳብ ከም ዘካየደን 21 ሰባት ድማ ኣብ ከተማ ካን ዩሱፍ ህይወቶም ከም ዝሰኣኑ ሚኒስትሪ ውሽጣዊ ጉዳያት ፍልስጤም ገሊጹ። ብጀካቶም ኣብ ከተማ ካን ዩሱፍ ዝሞቱ 21 ፍልስጤማውያን፣ ኣብቲ ምስ ግብጺ ዘዳውብ ከባቢታት ኣብ ረፋሕ እውን 28 ፍልስጤማውያን ዝቐተለ መጥቃዕቲ ነፈርቲ ከም ዝተፈጸመ ሚኒስትሪ ወጻኢ ጉዳያት ፍልስጤም ገሊጹ ኣሎ። ብድምር ድማ ትማሊ ምሸት ጥራይ ብዝነበረ ናይ ነፈርቲ ደብዳብ 49 ሰባት ከም ዝሞቱ እዩ እቲ ሚኒስትሪ ገሊጹ። እስራኤል ነበርቲ ቃዛ ካብ ሰሜን ናብ ደቡብ ክጉዕዙ ድሕሪ ዘቕረበቶ ሕቶ፣ ኣስታት 600,000 ነበርቲ ቃዛ ናብ ደቡብ ቃዛ ክጉዕዙ እንከለዉ፣ ክሳብ ሕጂ ግና ጌና በሽሓት ዝቑጸሩ ኣብ ሰሜን ቃዛ ከም ዘለዉ ወሃቢ ቃል ሰራዊት እስራኤል ጆናታን ኮርኒከስ ተዛሪቡ። ንሱ ኣብ መግለጺኡ፣ እስራኤል ድሕሪ ዘመሓላለፈቶ መጠንቀቕታ 600,000 ናብ ደቡብ ቃዛ ግዒዞም ኣለዉ። ክሳብ ሕጂ ግና ገለ ኣሽሓት ኣይገዓዙን ኣለዉ። እዚኦም ድማ ክጉዕዙ ኣለዎም። ሓማስ ሽፋን ንኽገብሮም ንኸይጉዕዙ ምድንጓያት ይገብር ኣሎ ብምባል፣ ምስ ግዜ ተወሰኽቲ ነበርቲ ካብ ሰሜን ቃዛ ናብ ደቡብ ቃዛ ክጉዕዙ ትጽቢት ከም ዘለዎ ድሕሪ ምግላጽ፣ ነፈርቲ ውግእ እስራኤል መራሕቲ ሓማስ ኣለውኦ ንዝበላ ቦታታት የጥቅዓ ምህላወን እውን ገሊጹ። ክሳብ ሕጂ ከኣ ሰራዊት እስራኤል ኣብ ቃዛ ብዝገበሮ ደብዳባት ክልተ ካብ ላዕለዎት መራሕቲ ሓማስ ከም ዝቐተለ ኣፍሊጡ ዝነበረ ኮይኑ፣ ሕጂ ድማ ኣውጺኡ ኣብ ዘሎ መግለጺ፣ ነቲ ኦሳማ ማዚነ ዝበሃል መራሒ ቤት ምኽሪ ሹራ ሓማስ፣ ከምኡ ድማ ሚኒስተር ትምህርቲ ሓማስን ዝነበረን ኣብ ግዜ እቲ ን5 ዓመታት ኣብ ትሕቲ ሓማስ ተኣሲሩ ዝነበረ ወተሃደር ሓማስ ጊላድ ሻሊጥ ከኣ ሓላፍነት ናይቲ እሱር ተዋሂብዎ ዝነበረ በዓል ስልጣን ሓማስ ብደብዳብ ቀቲሉ ምህላዉ ኣፍሊጡ። እዚ ከምዚ ኢሉ እንከሎ ድማ፣ ምስዚ ኲናት ብዝተሓዝ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ጽባሕ ረቡዕ ናብ እስራኤል ክበጽሕ ምዃኑ ተረጋጊጹ። እዚ ዝኸውን ዘሎ፣ ሚኒስተር ወጻኢ ጉዳያት ኣሜሪካ ናብ እስራኤል ምብጻሕ ኣካይዱ ሃገራት ዓረብ ክበጽሕ ድሕሪ ምጽናሕ፣ ናብ እስራኤል ተመሊሱ ምስ ካቢነ ኲናት እስራኤል ድሕሪ ምዝታይ እዩ። ኣብቲ ን7 ሰዓታት ዝጸንሐ ዘተ ከኣ፣ ብሊንከን መብዛሕትኦም መራሕቲ ዓረብ ሲቪላውያን ዘይጎድእሉ ኣገባብ ክናደ ጻውዒት ከም ዘቕረቡን፣ ምስ ካቢነ ሚኒስተራት ውግእ እስራኤል እውን ብዛዕባ እዚ ከም ዝተዛረበ ድሕሪ ምግላጽ እዩ ባይደን ናብ እስራኤል ረቡዕ ምብጻሕ ከካይድ ምዃኑ እዩ ተገሊጹ ዘሎ። ኣንቶኒ ብሊንከን ብተወሳኺ፣ ኣሜሪካ ሰብኣዊ ሓገዝ ናብታ ሰብኣዊ ቅልውላው ዝሕይለላ ዘሎ ቃዛ ምፍቃድ ካብ እስራኤል መረጋገጺ ከም ዝረኸበ እኳ እንተገለጸ፣ መዓስን ብኸመይን ግን ዝርዝር ኣይሃበን። ኣብ መንጎ ግብጽን ቃዛን ዝርከብ መሳገሪ ረፋሕ ዳግማይ ክኽፈት ከም ዝኽእል ዝገልጽ ዲፕሎማስያዊ ዝርርብ ጌና ይቕጽል ኣሎ። ላዕለዋይ ጀነራል ኣሜሪካ ማይክል ኩሪላ እውን ኣብ እስራኤል ዕላዊ ዘይተገብረ መገሻ የካይድ ከም ዘሎ ተገሊጹ ኣሎ። ንሱ ማእከላይ እዚ ሰራዊት ሰራዊት ዝመርሕን ኣብ ማእከላይ ምብራቕ ንዝርከቡ ሓይልታት ኣሜሪካ ዝከታተልን እዩ። ኣብ ኤርትራ ንዓመታት ወተሃደራዊ ስልጠና ክወስዱ ዝጸንሑ ኣባላት ሰራዊት ሶማልያ ብሶኒ 16 ጥቅምቲ ናብ መቓዲሾ ከም ዝኣተዉ ፕሬዚደንት እቲ ሃገር ሓቢሩ። ፕሬዚደንት ሓሰን ሼክ መሕሙድ ብትዊተር ኣብ ዘርግሖ ሓበሬታ ብሶኒ ካብ ኤርትራ ናብ ሃገሮም ንዝተመለሱ ወተሃደራት ከም ዝተቐበለ እዩ ኣፍሊጡ። ኣገልግሎት ዜና ሶማልያ ሶና ኣብ ዘርግሖ ሓበሬታ እቲ ፕሬዚደንት ኣብ መደበር ሓይሊ ኣየር ሶማልያ ተረኺቡ ነቶም ንልዕሊ 5 ዓመታት ኣብ ኤርትራ ዝጸንሑ ወተሃደራት ከም ዝተቐበሎም እዩ ገሊጹ። እቲ ፕሬዚደንት ኣብ ዝሓለፈ ሰሙን ናብ ኤርትራ ወግዓዊ ምብጻሕ ክፍጽም እንከሎ ነቶም ኣብ ስልጠና ከም ዝርከቡ ዝተገለጸ ወተሃደራቱ ከም ዝበጽሖም ተገሊጹ ነይሩ እዩ። እቶም ሰልጠንቲ ወተሃደራት ካብ ኣሃዱታት መካናይዝ፣ ፍሉይ ሓይሊ፣ ሓይሊ ባሕርን ሓይሊ ኣየርን ምዃኖም ሚኒስተር ዜና ኤርትራ የማነ ገብረ መስቀል ኣብ እዋኑ ብትዊተር ሓቢሩ ነይሩ እዩ። ኤርትራ ኣብ ሶማልያ ሰላም ክህሉ ንዝገበረቶ ኣበርክቶ ፕሬዚደንት ሓሰን ምምስጋኑ እውን ሚኒስትር ዜና ኤርትራ ገሊጹ እዩ። ፕሬዚደንት ሶማል ሓሰን ሼክ መሕሙድ ትማሊ ኣብ ትዊተር ኣብ ዘርግሖ ሓበሬታ እቶም ወተሃደራት ግብረ ሽበራውያን ንምጥፋእ ኣብ ዝግበር ጻዕሪ ተወሳኺ ሓይሊ ምዃኖም ገሊጹ። መርበብ ሓበሬታ ካሲማዳ ኣብ ዘርግሓቶ ዜና ነበርቲ መቓዲሾ ናብ ጎደናታት እታ ርእሰ ከተማ ብምውጻእ ነቶም ወተሃደራት ምዉቕ ኣቀባብላ ከም ዝገበረሎም ጸብጺባ። ብዝሒ እቶም ኣብ ኤርትራ ዝሰልጠኑ ወተሃደራት ሶማልያ ኣስታት 8,000 ምዃኖም እውን ብምግላጽ ብምልኦም ክሳብ ዝጉዕዙ መዓልታዊ በረራታት ከም ዝህሉ ሓበሬታ ከም ዝበጽሓ ገሊጻ። ቅድሚ ገለ ዓመታት ብሃለዋት ደቆም ዝተሻቐሉ ወለዲ እቶም ወተሃደራት ደቅና ምለሱልና ብምባል ናብ ጎደናታት ብምውጻእ ተቃውሞታት ምስምዖም ይዝከር። ፕሬዚደንት ሓሰን ሼክ መሕሙድ ኣብ ምቕባል እቶም ወተሃደራት ኣብ ዘስምዖ መደረ ተራ ወተሃደራት ካብ ዝኸፍልዎ ንላዕሊ ዋጋ ከፊልኩም ኣለኹም ኢሉ። ሽግርን ጸበባን ተጻዊርኩም ኢኹም እሞ ምስ መቕርብኩምን ስድራ ቤትኩምን ክትራኸቡን ብሃገራዊ ጉዳይ ተንቀሳቒስኩም ምንባርኩም ሕጂ ኸኣ ንሃገርኩም ክትከላኸሉ ተመሊስኩም ምህላውኩም ንኽትነግርዎም ቁሩብ ዕረፍቲ ክንህበኩም ግቡእ እዩ ኢሉ። ኤርትራ ካብ 2019 ጀሚራ እያ ነቶም ወተሃደራት ከተሰልጥን ጸኒሓ። ፕሬዚደንት ሓሰን ሼክ መሕሙድ ኣብ ግንቦት 2022 ናብ ስልጣን ካብ ዝመጽእ ንድሓር ኣርባዕተ ግዜ ናብ ኤርትራ ምብጻሕ ከካይድ እንከሎ እቶም ወተሃደራት ኣብ ኤርትራ ምህላዎም ንመጀመርታ እዋን ዝተገለጸ እውን እቲ ፕሬዚደንት ኣብ ስልጣን ናብ ዝመጽኣሉ ኣጋጣሚ እዩ። ኣብቲ እዋን ፕሬዚደንት ሓሰን ሼክ መሕሙድ ብዝሒ እቶም ወተሃደራት 5,000 ምዃኖምን ብቕልጡፍ ናብ ሃገሮም ከም ዝምለሱን እዩ ገሊጹ ነይሩ። ቀዳማይ ጉጅለ ሰልጠንቲ ሶማላውያን ኣብ ታሕሳስ 2022 ናብታ ሃገር ከም ዝተመልሱ ዝዝከር እዩ። ኣብ ኤርትራ ካብቲ ቀዳማይ ጉጅለ ዝተረፉ ክንደይ ዝኣኽሉ ወተሃደራት ከም ዝነበሩ ግን ኣይተገለጸን። ሚኒስተር ምክልኻል ሶማልያ ዓብደልቃድር መሓመድ ኑር ክንደይ ዝኣኽሉ ሰራዊት ናብ ሶማልያ ከም ዝኣተዉ ንዝቐረበሉ ሕቶ ዝርዝር ሓበሬታ ክህብ ከም ዘይደሊ ተዛሪቡ ነይሩ። እቲ ቁጽሪ ክነግረኩም ኣይደልን እየ፣ እንተኾነ እቲ ኣብ ኤርትራ ክስልጥን ዝጸንሐ ሰራዊት ሶማልያ፣ ህዝቢ ሶማልያን መንግስቲ ፈደራልን ከምኡውን ክልተ ግዜ ናብ ኤርትራ ዝኸደ ፕሬዚደንት ሓሰን ሼክ መሕሙድን ብዝገበርዎ ጻዕሪ ስልጠኖም ዝዛዘሙ ቀዳማይ ክፋል ኣትዮም ኣለዉ ክብል እዩ መሊሱ ነይሩ። ኤርትራን ሶማልን ኣብ መፋርቕ 2018 ዲፕሎማስያዊ ዝምድናአን ብምምሕያሽ ክሳብ ወተሃደራዊ ምትሕግጋዝ ክገብራ ምብቃዐን ይፍለጥ። እዚ ከምዚ ኢሉ እንከሎ ድማ ትማሊ ኣብ ከተማ መቓዲሾ ኣብ ሓደ ቤት መግቢ ብዝተፈጸመ ርእሰ ቅትለታዊ መጥቃዕቲ ሓደ ሶማላዊ ጋዜጠኛ ተቐቲሉ ኣሎ። እቲ ምሸት ሰዓት 9 ዝተፈጸመ መጥቃዕቲ ካልኦት ኣርባዕተ ሰባት ከም ዘቑሰለን ብጉጅለ ኣልሸባብ ከም ዝተፈጸመን ፖሊስ ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።